سلام كمي تنحوم كبرانن تعذبتي زينا تقرنيا نلومي زبلنايم وانا لمعات مسخع هاجرنا زدهسسه كاب عبيتي لمعاتاو مدبات كلتشحن 25 كنقرب لكم هنا منغست إيرترا اب كلتشحن 25 تجمرو مدب تغير لهم زله 5 ميجا بروجكت نما نبابرو حزبي زغيرو اب هنصات زلو عبيتي تحت قرص بروجكت كنرينا ازم بروجكت سرغيان بينتون تراي زيكونو اب كله قطبان محبراو اገልግሎትን ክሳብ ዘባው ጽልዋታትን ከምኡውን ፖለቲካዊ መረጋጋን አበርክቶ ዘለዎም እዮም እዞም ሜጋ ፕሮጀክት ኣብ መወዳእታ ሓደ ካብቶም ኣዝዮም ዘገርሙ ታሪኽ ዓወት ኣፍሪካ ክኾኑ ዝኽእሉ መሰረት አንቲፎም ይርከቡ ሎሚ ዜና ትግርኛ ን5 ሜጋ ፕሮጀክት ኣዝዮም ዓበይትን ኣብ መስርሕ ህንጸት ዝርከቡ ሓደሽቲ መመንጨዊ ሓይሊ ፀሓያዊ ፀዓትን ንቐንዲ ከተማታት ኤርትራ ዘራኽቡ ዓበይቲ ስራሓት ጽርግያን ከምኡውን ኤርትራን ዓመታት ክትቃለሰም ጽንሐት ሕጽረት ቀረብ ማይ ዝፈትሑን ኣብ መጀመርያ ምፍራቅ ዓመት 2025 ክሳብ 2026 ክውድኡ ተጽቢት ዘለዎም ዝተመሓየሹ መደባት ኣብ ጎኒ ቀይሕ ባሕሪ ክንድህስሲና ሰናይ ምክትታል ኩሎም ፕሮጀክት በዚ ዝተመደበሎም ግዜ ገደብ መሰረት ምዝትግበሩ ኤርትራ ናብ ዓብዪ ዞባዊ ማእኸልን ዘመናዊ ትሕተ ቅርጺ ዕብየት ቁጠባ እትውንን ዝተመሓየሸ መነባብሮ ህዝቢ ዝቕይርን ክኾኑ እዮም በቲ 50 ሜጋ ፕሮጀክት ዝበልናዮም ምስ እንጀምር 50 ሜጋ ፕሮጀክት ምስፋሕ ወደብ ምጽዋዕ ኣብ ቀይሕ ባሕሪ ዝርከብ ወደብ ምጽዋዕ ናይ ካርጎ ጽዕነት ዓቕሙ ንምስፋሕን ንምስላጥን ዘመናዊ ንምግባርን ዓብዪ ምምሕያሽ ይግበር ኣሎ ናይዚ ሜጋ ፕሮጀክት ባጀት $250 ሚልዮን ዝበጽሕ ኮይኑ መወልቱ ካብ ውህደት ናይ ወጻኢ ኣውፈርትን መንግስትን ዝመጽእ እዩ ኣብ ምስፋሕ ህንጸት ወደብ ዓብዪ ዝናኣት ዘለዎ ቻይናዊ ኩባንያ ምህንድስና ሃርበር CHEC ይካየድ ዘሎ ፕሮጀክት ምስፋሕ ወደብ ምጽዋዕ ክንቅበል ኣዋርሕ ጥራይ ተሪፍዎ ዘሎ ዓመተ 2025 መወዳእታ ንኽዛዘም መደብ ተታሒዙ ኣሎ መደብ ምጽዋዕ ምስ ተወድአ ዓመታዊ ልዕሊ 15 ሚልዮን ቶን ጽዕነት እዚ ማለት ዳርጋ ብ3 ዕጽፊ ናይቲ ሕጂ ዘለዎ ዓቕሚ ክሕዝ ምዃኑን ኣብ ቁጠባ ኤርትራ ዓብዪ ግደ ክህልዎ እዩ ተወሳኺ ወደብ ምጽዋዕ ሓደ ካብቶም ኣብ ዓለምና ጽዑቓት መስመራት መራኸብ ኤውሮፓን ኤስያን ማእኸላይ ምብራቕን ዝርከብ ኣፍ ደገ ባሕሪ እያ ትርከብ እዚ ወደብ ብምዕባዩ ኤርትራ ኣብ ውሽጢ ኣፍሪካን ደረጃ ዓለምን ንግዲ ክትዕቢ እትኽእል ወሳኒት ሃገር ናይ ዞባ ክትከውን እያ ምስ ምውሳኽ ንግዲ ኤርትራ ብፍላይ ኣብ ሎጂስቲክስን ምዕሻግ መራኸብን ከምኡውን መኽዘን ብርክት ዝበለ ዕብየት ክተመዝግብ እያ ምስፋሕ ወደብ ምጽዋዕ ዝተመሓየሸ እቶትን ዓቕሚ ሰደድ ኤርትራ ኣብ ጽላት ማኒፋክቸሪንግ ናይ ወጻኢ ወፍሪ ክስሕብ ተጽቢት ይግበረሉ رابعي ميجا بروجكت محداسن مسفحن مسمر ترجع أسمرا متوع مسمر ترجع أسمرا متوع أستات 115 كيلومتر زرقح كوينو مولود سجنا نخجبرلو أستات $100 مليون زقمت باجت تتحيز اللي يركب إذا مسمر ترجع كسفحن داقماي كحدسن نخبرتي ناي تعنى تشكركرتن كمون ناي ترافيك من كساس بموسخ ننقدي توريزم زخون لوجستيك موقعزيا زمحيشة كخون يو إيرتراويان ኩባንያታት ህንጻ እትምስራሕ ጽርግያ ኤውሮፓውያን ትካላት ምህንድስናን ቴክኒካዊ ሓገዝ እናተገበረለንን ኣብ ምፍራቅ 2025 ክዛዘም ተጽቢት ይግበረሉ ብተወሳኺ እዚ መንገዲ ክሳብ ምስ ዋና ከተማ ኣስመራ ዘራኸብ ክሳብ ዝኾነ ኣዝዩ ኣገዳሲ ናይ ቁጠባ እዚ ሃገር መስመር እዩ ምስፋሕን ምጽጋንን እዚ መስመር ኤርትራ ብቕልጡፍን ስሉጥን ናይ መጓዓዝያ ኣገልግሎት ናይ ርእሰ ከተማ ኣስመራን ካልኦትን ክህብ እዩ እዚ ፕሮጀክት حساب مستودة ناي موقع عزيا واغان كابن نابن ودب زقبر ساعتات بمحصر إيرترا زبالتر ناي نقد هاجر كقبر أيو بس تمحايشة مسمر ترجع أسمرا متوع عبيد توريزم ناي نقدي سرحاتن أبطال الله أتوت إيرترا كاب 300 كساب 500 أبزوصل 5 عامتات أبركتو كهلو أيو سالساي ميجا بروجكت ممنشاو صحياو ساعات دكم حره ناي إيرترا ببزحي أبنرادي زمركوس كوينو صحياو ساعات زسرح ممنشاوي حيلي إلكتريك كتكال يو ازي 30 ميجاوات زبطح صحياو ساعات فوتوفولتيك ممنشاوي حيلي إلكتريك قيار التاريخ كخون يو ازي بروجكت 49.92 مليون زواغو كوينو أكال نايتي إيرترا منش ساعات نمبزح التقابرو زلا دفيت كخون كالو 15 ميجاوات ب30 ميجاوات أب ساعات باتري كخزن زخل سرعة قرب ساعات زتا أمام المخانو نمرقاقات يو بتوسعي بانك المعات أفريقاون نز بروجكت تكنيكاو دقف
ካብ ኩባንያታት ተተካሊ ጸዓት ይምውል ኣሎ። ምውዳእ እዚ ፕሮጀክት ኣብ ዓመተ 2025 ክኸውን ከሎ ሓንሳብ ምስ ተወድአ ኤርትራ እተውፅኦ ባጀት ነዳዲ ንሓይሊ ኤሌክትሪክ ክቕንሶን ዓመታዊ ብኣሽሓት ቶናት ዝግመት ከባብያዊ ብከላ ክጎድል እዩ። ናይ ከባቢ 50,000 ስድራ ቤታት ክበጽሕ ትጽቢት ዝግበረሉ ፕሮጀክታዊ ጸሓያዊ ጸዓት ደቀ ኣምሓረ ካብ ጠቕላላ ቀረብ ጸዓት ብ20 ሚእታዊ ክውስኽ እዩ። ብዘይካዚ ዓመታዊ ንጸዓት ዝወፅእ ባጀት ብኣስታት $30 ሚልዮን ክጎድል እዩ። ካልኣይ ሜጋ ፕሮጀክት መንገዲ ከርከበት ተሰነይ መንገዲ ከርከበት ተሰነይ ኣብ ምህናጽ ሓድሽ ጽርግያ ዘተኮረ ኮይኑ ብሕርሻ ሃብታማት ዝኾና ዞባታት ዘራኸብ እዩ። ዞባ ከርከበት ናብ ደቡብ ሱዳን ቀሪባ እትርከብ ከተማ እያ። እዚ 100 ኪሎ ሜትር ዝምንውሑ ሓድሽ መስመር ኣብ ንግዳዊ ስራሓት ምስ ጎረቤት ሃገር ንምርኻብ ዝዓለመ ኮይኑ እዩ ተሓንፂቱ። ናይዚ ፕሮጀክት ባጀት ኣስታት $85 ሚልዮን ኮይኑ ብመንግስትን ዓለም ለኻዊ ሓገዝን ክምወል ከሎ ምስ ናይ ውሽጢ ዓዲ ናይ ህንፀት ኩባንያ ብምዃን ብምክትታል ዓለም ለኻውያን ክኢላታት 2026 ክዛዘም ተሓሲቡ ኣሎ። ከርከበት ሓንቲ ካብተን ኣዝየን ኣፍረይቲ ሕርሻዊ ቦታታትን ናይ ኤርትራ ምዃና እዩ ዝግለጽ። እዚ ሓድሽ ፕሮጀክት ንሓረስቶት ስሉጥን ዝቐለለን ናይ መጓዓዝያ ኣገልግሎት ምህርቶም ብቐሊሉ ናብ ተሰነይ ከምኡውን ናብ ጎረቤት ሃገር ሱዳንን ንምጓዓዝ ዓብዪ ኣስተዋጽኦ ክገብር ትጽቢት ይግበረሉ። ብሓፈሻ እዚ ፕሮጀክት ምስ ተዛዘመ ኣብ መነባብሮ ኣሽሓት ዝቑጸሩ ሓረስቶት ምምሕያሽ 15 ሚእታዊ ኣብ ሰደድ ፍርያት ሕርሻን ንግድን ብሚልዮናት ዶላር ዘመንጩ ኣታዊ ኣብ ነፍሲ ወከፍ ዓመት ክህልዎ እዩ። ቀዳማይ ሜጋ ፕሮጀክት ምዕባይ መዕርፎ ነፈርቲ ኣስመራ መዕርፎ ነፈርቲ ኣስመራ ዓብዪ ምዕባለ ክገብር ተዳልዩ ኣሎ። ሓድሽ ህንፃ ሓዊሱ ምስፋሕ መዕልቦ ነፈርቲ ተርሚናላት ናይ ጽዕነት መሳለጥያ ብጠቕላላ ባጀት ኣስታት $200 ሚልዮን ክህነጽ እዩ። ምዕባይ ኣህጉራዊ መዕርፎ ነፈርቲ ኣስመራ ብዓረባውያን ኮንትራክተራት ምስ መንግስቲ ኤርትራ ብሽርክነት ስራሕ ኣብ 2025 ክዛዘም ትጽቢት ይግበረሉ። ብተወሳኺ እዚ ምስፋሕ ኣህጉራዊ መዕርፎ ነፈርቲ ኣስመራ ብሓፈሻ እዚ ፕሮጀክት ምስፋሕ ኣህጉራዊ መዕርፎ ነፈርቲ ዘመናዊ ብዝኾነ ዞባዊ ኤቪዬሽን ማእከል ዝያዳ ሰሓቢ ንምግባር ዝዓለመ እዩ። ኣብዚ ሕጂ እዋን ዘይማዕበለ ኣህጉራዊ መንገዲ ኣየር ቱሪዝም ምድንፋዕ እዚ ፕሮጀክት ምስ ተወድአ ዓመታዊ ክሳብ 2 ሚልዮን ዝበጽሕ ገያሾ ክቕበልን ኣብዚ እዋን ካብ ዘለዎ ዓቕሚ ተወሳኺ ኣስታት 500,000 ዝግመት ሓድሽ ናይ ቢዝነስ ዕድላት ክኸፍት እዩ። ዕድላት ንግድን ዕብየት ቱሪዝምን ከምኡውን ምውሳኽ ትራፊክ ኣየር ካርጎ ኣብ ቁጠባ ብሓፈሻ 1.5 ሚእታዊ ካብ ጠቕላላ ሃገራዊ እቶት ኣብ ዝተናውሐ ጉዕዞ ቱሪዝምን ንግድን ዕብየት ክፈጥር ትጽቢት ይግበረሉ። እዞም ፕሮጀክት እዚኣቶም ንሓድሽ መድረኽ ምትእስሳርን ዕብየትን ዘላቕነትን መሰረት ዘንበሩ ፕሮጀክት እዮም። ኤርትራ ብቐጻሊ ናይ ልምዓት ዓቕማ እናዓበየ ይመጽእ ዘሎ ኮይኑ ሜጋ ፕሮጀክት ኣብ ዝመጽእ ዓመታት ከመይ ገይሮም ሃገር ይቕይርዋ ምርኣይ ቅልጡፍን መሳጥን ክኸውን እዩ። ዝኸበርኩም ተዓዘብቲ ዜና ትግርኛ ኣብ ዝመጽእ ብፍልይ ዝበለ ልምዓታዊ ገስጋስ ክሳብ እንራኸብ ከም ወትሩ ላይክ፣ ሼር፣ ሰብስክራይብ ብምግባር ሞራልኩም ኣይፈለየና እናበልና ኣብ ዘለኹምዎ ሰላምን ጥዕናን ንምነ።